سلام كمي كأنهم لومي حدا زجرم جزيهم من تعرخ من زغطب ناي AI مسارحي كلا ليكم نسو دما remove.bg زبال حدا ويب سايتي مالتي نحدا زخون السئلي تناتو دحرا بايتا ويد مات باك جراوند بنتصورن بلوتسن بزخون منجدي كتمسسو ويك تلقسو زحجز حدا ويب سايتي مالتي مجمرتا ام موبايلكم تاتو زخون براوزر تولع مالتي انا زي ايج كتكامي ايج مس ولعه ابز لعلي ذات ريواز لهم remove.bg تبل زلا ويب سايت نزيا تصحفو مالتي افتي ادرس بار زيا متصحفكم نز مسل ويب سايت كما تصاكم مالتي اجي እዚ ويب سايت እዚ እንታይ እዩ ዝገብር ንሕዳይና እቲ ስእሊ ካብቲ ድሕሪኡ ዘሎ ባይታ ንምፍላይን ንምቁራፅን ዝተኣማምን ኣኩረሲ ወይ ከዓ ልክዕነት ዘለዎ ኮይኑ ነቲ ስራሕኩምን ቀሊልን ቁልጡፍን ይገብረልኩም ማለት እዩ تزجرم جن تدحر بايتا نملاي تراي أي وسن بتزولو ناي AI ناي دحر بايتا مفري ويد ما جنريتر تتكيمكم دما زخونة صحف وي prompt بمسحف كيد ليكم ما بغصبت ناي بعلهم ملك زلو دحر بايتا كتفترو دخول يخم سلازي از remove.bg كاب حدا سيلي كاندي اكل ويد مات سبجكت مالتي هم سري وزولهم نزا بورصه زيا كابز دحره بايتا زي كابز دحره كابزي باك جراوند زي فليخا نموصا بتعمي قليلن فطان زخونه حدا ويب سايتي مالتي بتوسخي مستم لمودات ناي سرح مسارحيتات وي سوفت ويرات كم بعل فوتوشوب بقطتا تاساسيرو كسرحون يخيليو انتدليهم دماني كابزي تدحر بايتا مسلغسكمو نت دليهم زلهم سبجكت وي دمانت سئلي ام موبايلكم فوتوشوب ولعهم ديهم وي ابكال اديتر وسيركم دما ناتكم دحر بايتا بمنصاف دما كتسرحو تخوليهم مالتي بزعما كفليت انتدا رينا از remove.bg بنصاح تقملو تخوليهم فري فيرجن الو نزلع على صري زلهم سئلتات وين نقداو سرحات قلن حدليهم قلنا يكفليت امارات ون يقربي مالتي ስለዚህ እዚ መሳርሒ እዚ ንኩሉ ዲዛይነር ይኹን ተራ ተጠቃሚ ክህልዎ ዝግባእ ወይ ክትፈልጥዎ ዝግባእ ሓደ መሳርሒ እዩ ማለት እዩ ሕጂ እንድሕር ክንጥቀመሉ ንሕዳ ኮይና ኣብዚ ኣፕሎድ ኢሜጅ ትብል ኣላ ኣብዚኣ ክሊክ ንገብር ክሊክ ምስ ገበርና ካብቲ ሞባይልና ዘለና ስእሊ ብራውዝ ንገብር ማለት እዩ ኣብቲ ናትና ጋለሪ ምስኣተና ካብ ጋለሪና ዘለና ስእሊ ንወስድ ማለት እዩ ኣነ እዚኣ ናይ ቢንያም ስእሊ ክወስደ ክመርፃ እየ ማለት እዩ ነዚኣ ሂበ ኣለኹ ቁርብ ንፅበዮ ማለት እዩ ስለዚ ንቢንያም ፈልዩ ከውፃለይ ናይ ማለት እዩ ኦኬ ሕጂ ከም ስትሪኦ ዘለኹም እቲ ባክግራውንድ እንታይ ገይርዎ ኣሎ ነፃ ገይርዎ ኣሎ ማለት እዩ ስለዚ እዚ ሳብጀክት ክኾን ኣሎ ማለት እዩ ቢንያም ስለዚ ነዚኣ ነዛ ስእሊ እዚኣ እንታይ ገብራ ማለት እዩ ኣነ ዳውንሎድ ገይረ ናብ ካልእ ኤዲተር ወሲደ ክትጥቀመላ እንድሕዳ ደልየ ኣብዚኣ ዳውንሎድ ትብራ ኣላትኒ እዚኣ ዳውንሎድ ገብራ ኣብዚኣ ክሊክ ገብር እዛ ብነፃ ትብል ዘላ ማለት እዩ እዚኣ ኸ ዳውንሎድ ብላ ማለት እዩ ስለዚ ዳውንሎድ ገይራ ኣብዚ ወዲኣትለይ ኣላ ዲቴይልስ እንድሕር ኣተይ ርእዮ ኸ ከምዚ ኢሉ መፂ ኣሎ ማለት እዩ ሕጂ ነዚኣ ወሲድኩም ኣብ ካልእ ባክግራውንድ ክትጥቀሙላ ትኽእሉ ኢኹም ማለት እዩ ከም ዝተዕዘቦ ዘለኹም ብጀካ እዛ ዳውንሎድ ዝገበርናላ ካልእ ኣብዚ ክትጥቀምሉ ትኽእሉ ቱልስ እውን ኣሎ ኣብዚ ባክግራውንድ ዝብል ኣለና ኣብዚ ካት ኣውት ዝብል ኣለና እዚ ባክግራውንድ ኣቲና ዝኾነ ኢሜጅ መሪፅና ጀነሬት ባክግራውንድ ሕዳ ኢልና ባክግራውንድ ጀነሬት ክገብረልና ይኽእል እዩ ማለት እዩ ንኣብነት እዚኣ ክመርፀ እየ ነዚኣ እንድሕዳ መሪፀ እያ ቁርብ ግዜ ንህባ ማለት እዩ ግዜ ምስ ሃብናያ እንታይ ክትገብር እያ ነታ ኦልሬዲ ስእሊ ኣውፂናያ ዘለና ንዕኡ ነቲ ናቱ ባክግራውንድ ኣሊናዮ ኢና ሕጂ በዚ ባክግራውንድ እዚ ክንትኮይና ማለት እዩ ሕራይ ወዲኣትለይ ኣላ እዚኣ ተዓፅዋ ከም ዝትዕዘቦ ዘለኹም እታ ዘውፃናያ ስእሊ ብድሕሪኡ እንታይ ገይራትሉላ ማለት እዩ ካልእ ባክግራውንድ መንፀፍ ቀይራትልና ኣላ ማለት እዩ ተወሳኺ ኣብዚ ካት ኣውት ዝብል ኣለና ብራሽ ሳይዝ ኣብዚ ትህቦ ማለት እዩ ክድምስሶ ትደልዩ ነገራት እንድሕር ኣሎ ኮይኑ ከዓ ከምዚ ጌርኩም ከተልግስዎ ትኽእሉ ኢኹም ኣውቶማቲካሊ ባዕላ እውን ከተፅርየልኩም ትኽእል ማለት እዩ ኣብዚ ኣንዶ ኢልኩም ከዓ ክትመልስዎ ትኽእሉ ኢኹም እቲ ዝሰራሕኩምዎ ስራሕ ማለት እዩ ስለዚ ብከምዚ ኣገባብ ጌርኩም ዝኾነ ስእሊ ናቱ ድሕረ ባይታ እንድሕዳ ፀሊእኹምሞ እሞ ክትቅይርዎ እንድሕዳ ደልይኹም ብከምዚ ኣገባብ ተጠቂምኩም እቲ ናቱ ድሕረ ባይታ ከተልግስዎ ትኽእሉ ኢኹም
እዚ ቪድዮ እንተራፈትይኹሞ ተመሳሳሊ ናይ ቴክኖሎጂ ትሕዝቶታት ንምርካብ ላይክ ክትገብሩ ሳብስክራይብ ድማ ክትኮኑን ኣይትረስዑ። ኣብ ዝመጽእ ብኻልእ መደብ ይራኸበና ቻው